سلام سلام فتواتن كبرانن أمن العالم تركو نيشان لي بيتسب ببزل خمو سلامكم بزح ترف في بلالي انكو عدما نوشان لي بسلام مزاخم نيلو معنتي فيديو ناز خون كعني كم تلمج واقا ورقي ايك خون واقا ورقي لو معنتي فبراير 10 ويكعا لكاتيت سلسته كاو 14 كارنت جميرو اسكاب 24 كارنت بنايوش تعدنا بناي دقز اللواقا كرينا سكعبدي في الزمن ختكتاتلو بأخورتي أقدم نشانالي حدش تزهنكم سبسكرايب نبرز زهنكم كع لايك شير ناغوركم نختبرتات عني لتحتنا يلاو لايك شير نتغور لي كابل بينا مسكن قوية ورقيت مالي كأنيسو نيرو إلى فيديو صريح لكم نيرة ياو ناي ورق واقعنا ناي حوالات أليم علاقة ياو متحزيولن كم معتنا معدب دعميزك آير إنه لو معندي نشتم بستوسنا ملكعو واقع ورقي وسخار إنانيو وسخو تايز أكل نزلت نقرأكم إياه سنايز أنحيت سناي مكرتها البرقامي كمنا عبسة ما يعتقري كوخوبي ونينا كمنا ورقة مني خال عالماز بايقنا سقاب ويلي يلنكم زبلي سقاب ويلي فقري استعدلي أنا خمني همزة ولدتي خالد عملي ولا خكب علي لحد فوق علي نعي عيني وإنا شنا سندت سونا عين لامبالنا كل عزا ونغلق نفسا همس صادق انبر مغننا وافطو نسي آدم يواد هبر زومي يواد هاي سايد آمان نسي آدم يواد هبر زومي يواد هاي እንግዲህ ደቂ ዓበይቲ ወይ ማዕረይ ተመሊስና ተራኺብና ኔና ዋጋ ወርቂ በመጀመሪያ እንሪኦ በዓል 14 ካረንቲ ክኸውን በዓል 14 ካረንት ብሎም ማዓንቲ ዕለት የካቲት 3 ወይከዓ ፌብሩዋሪ 10 እዩ ዝኸውን ዘሎ ደቂ ዓበይቲ ወይ ምክንያቱም ካብ መዓልትና መዓልቲ ልዩነት ስለዝኒሄዎ ናይቲ ማል ዋጋና ናይ ሎም ማዓንቲ ዋጋ ክነፃፀር ከሎ ሰማይና ምድሪ ኢና ንዑ እየ ድማ መዓልቲ ዝጠቅስ ዘለኹ ስለዚህ ተኣነ ዝቐርበልኩም ዋጋ ወርቂ ብዘይ ምንም ዓይነት ቫት ብዘይ ምንም ዓይነት ናይ ሰራሕተኛ ብዘይ ምንም ዓይነት ነገር ናይ ገዛ ኸራይ ብቻ ናይታ ወርቂ ጥረ ገንዘብ ብቻ እየ ዝቐርበልኩም ዘለኹ ኢሉ እውን ብናይ ኣሜሪካ ዶላር እውን ጎና ጎኒ ክነግረኩም እየ بمجمرة نريو بعد 14 كارنتي كون بعد 14 كارنت بنا إثيوبيا بهراو بانكي نحنت جرام ورقي بعد 14 شحن 500 سوسان كشيت كلو بنا أمريكا دولار كعني 9 سنة وي سوسان شومنتن سنتيم كشيت وعيللو سلازي مسنايت مالي كنزازر كلو كاب 500 قرشي وسخ أرئينا نيو لألا 500 قرشي مالتيو قزيلنا نريو بعد 15 كارنتي كون بعد 15 كارنت بنا إثيوبيا بهراو بانكي نحنت جرام ورقي بعد 15 شحن 500 نيو كشيات وعيل زلو مالتيو قزيلنا نريو بعد 16 كارنتي كون بعد 16 كارنت بنا إثيوبيا بهراو بانكي بنا إثيوبيا بهراو بانكي نحنت جرام ورقي مالتيو بعسرت 6,610 كشيت كله بناي أمريكا دولار كعني ب207.05 سنتيم دولار يو كشيت وعيل زلو مالتيو كأزيلنا نريو بعل 17 كارنتي كخون بعل 17 كارنت بناي إثيوبيا بهراو بانكي نحنت جرام ورقي ب17 شحن 650 كشيت كله بناي أمريكا دولار كعني بعسر ب213.15 سنتيم يو كشيات وعيل زلو سلازي لو معنتي حد جرام ورقي كاكل 300 قرش بلا علي وسخ أرئينا نهو مالتيو كاتلنا نريو بعل 18 كارنتي خون بايزوي 18 كارنت بتعمي قنجة ورقي لسلاسات زري ورقي بزح سوز حرفن زسرحون يو نزدفرالي عينت ناي كسار حابل كخوني خال قلبت كخوني خال بچا لسلاسان زرين ورقنيو 18 كارنت مالت ك18 كارنت
እስካብ 21 ካረንት ዘሎ ቆንጆ ወርቂ እዩ ማለት እዩ 18 ካረንት ብለው ማዓንት ዕለት ንሓንቲ ግራም ወርቂ ب18600 ክሽየጥ ከሎ ብናይ ኢትዮጵያ ብሔራዊ ባንኪ ማለት እዩ ብናይ አሜሪካ ዶላር ከዓኒ ብ120 እዩ ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 19 ካረንቲ ክኸውን 19 ካረንት ብናይ ኢትዮጵያ ብሔራዊ ባንኪ ንሓንቲ ግራም ወርቂ ብ19700 ክሽየጥ ከሎ ብናይ አሜሪካ ዶላር ከዓኒ ብ127.10 እዩ ክሽየጥ ውዒሉ ዘሎ ማለት እዩ ደቂ ዓበይቲ ወይ ቀፂልና ንሪኦ በዓል 20 ካረንቲ ክኸውን በዓል 20 ካረንት ንሓንቲ ግራም ወርቂ ብናይ ኢትዮጵያ ብሔራዊ ባንኪ ማለት እዩ ብ20,700 ክሽየጥ ከሎ ብናይ አሜሪካ ዶላር ከዓኒ ብ133.80 ሳንቲም ዶላር እዩ ክሽየጥ ውዒሉ ዘሎ ብናይ ኢትዮጵያ ብሔራዊ ባንኪ ንሓንቲ ግራም በዓል 20 ካረንት ማለት እዩ ቀፂልና ንሪኦ ያው መብዛሕትና ንፈትዎ ብጣዕሚ ጽሩይ ወርቂ ማለት እዩ ካብ 18 ቀፂሉ 20 እዩ ግን ደሞ 20 መብዛሕትኡ ሰብ ኣይመርፀን በዓል 21 ካረንት ዝመርፅ ማለት እዩ 21 ካረንት ማለት ከባቢ 85 ናይቲ ወርቂ ንጽህና ዝሓዘ እዩ ስለዚ በዓል 21 ካረንት ክንርኢ ከለና ንሓንቲ ግራም ወርቂ ብናይ ኢትዮጵያ ብሔራዊ ባንኪ ማለት እዩ ብ21,800 ክሽየጥ ከሎ ብናይ አሜሪካ ዶላር ከዓኒ ብ140.50 ሳንቲም ዶላር እዩ ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 22 ካረንቲ ክኸውን በዓል 22 ካረንት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ዕዳጋ ንሓንቲ ግራም ወርቂ ብ22,800 ክሽየጥ ከሎ ብናይ አሜሪካ ዶላር ከዓኒ ብ147.20 ሳንቲም ዶላር እዩ ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 23 ካረንቲ ክኸውን 23 ካረንት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ዕዳጋ ንሓንቲ ግራም ወርቂ ብ23,800 ክሽየጥ ከሎ ብናይ አሜሪካ ዶላር ከዓኒ ብ153.90 ሳንቲም ዶላር እዩ ክሽየጥ ውዒሉ ዘሎ እዚ ናይቲ ወርቂ ጥረ ገንዘብ ብቻ እየ ዝነግረኩም ዘለኹ እንድሕር ደኣኒ ኣጠቃላይ ናይ ቫት ናይ ገዛ ክራይ ናይ ሰራሕተኛ ናይ ኩሎም ሙሉ ዘጠቃለለ ተኮይኑ ደሞ ኣብ ድንኳናት ማለት እዩ ሕድሕድ ወርቂ ልዕሊ 34,000 ወሰኽ ገይሮም እዮም ዝሸጥዎ ማለት እዩ እዚ ግን ብናይ ኢትዮጵያ ብሔራዊ ባንኪ እዩ ማለት እዩ ሓደ ቅናሽ ካልኣይ ከዓኒ ናይ ወርቂ ዋጋ ብቻ እዩ እና ከምዚ መስል ቀፂልና ንሪኦ ከዓኒ ናይ ሓደ ውቅዒት ወይ ከዓ በዓል 24 ካረንት ተባሂሉ ዝፍለጥ ናይ መጨረሻ ጽሩይ ወርቂ 99.90% ጽሩይ ወርቂ ዝበሃል 24 ካረንቲ ማለት እዩ ናይዚ ዋጋ ከዓኒ ንሓንቲ ግራም ብናይ ኢትዮጵያ ብሔራዊ ባንኪ ብ24,900 እዩ ክሽየጥ ውዒሉ ዝኒሆ ብናይ አሜሪካ ዶላር ክንሪኦ ከለና ከዓኒ ብ160.60 ሳንቲም እዩ እናተሸየጠ ውዒሉ ዝኒሆ እንድሕር ተስታውሱ ኮይንኩም ወይ ከዓ ዝረኣኽምዎ እንተዳልየኹም ማለት እዩ 24 ካረንት ኣብ ዝሓለፈ ሰሙናት ማለት እዩ 27,000 በፂሑ ነይሩ ንሓንቲ ግራም ማለት እዩ እና ልዕሊ 2,000 ድማ ቀኒዩ ዳም እስካብ 2,500 ቀኒሱ ዝ 500 ቅርሺ ድማ ኣብዚ ሰሙናት እዚያ እናወሰኸት ቀኒያና ዝሮ ወርቂ ውዒላ ሓዲሩ እናወሰኸ እዩ ዝኸይድ ስለዚ ደቂ ዓበይቲ ወይ ማዕረይ ካብ ናይ ትማሊ ምስ ናይ ሎማዓንቲ ክነፃፀር ከሎ ሕድሕድ ግራም 250-300 ቅርሺ ዝወሰኸሉ እኒሆ እና ያው ወርቂ ሕዝጉን ቆንጆ እዩ እኒሆ ምክንያቱም 27,000 በፂሑ ስለዝቐነሰ እዩ እምበር እና ናይ ሎማዓንቲ ቪድዮና እዚኣ ትመስል ነይራ ሓሳብ ርእይተኹም ኣብ ኮሜንት ተጻሓፉለይ ብዛ ቪድዮ እዚኣ ቅር ዘለኩም ነገር ተልኢ እውን ኣብ ኮሜንት ተጻሓፉለይ እስካዕ ቪድዮ ፍጻመ ነስተኸታተልኩምኒ ካብ ልብና መስገን ቆየ ሼር ላይክ ሰብስክራይብ ምግባር ድማ ኣይትረስዑ ብጣዕሚ ዝፈትወኩምን ዘኽብረኩምን ሰሰናዩ ባይ ባይ همزة ولدتي خالد عملي
بعلي تحت فوق علي نعي عيني وإنا جنا سندر سامنا عين لامبالنا كل لك عسى ولو نفسا هم الصادق